ፈንቅል ኤሪ ሚዲያ سلام تقاطعتي مدبات فنقل إيري ميديا كميتم سيو نلوم سوني حمشتت الرزبلكو بكالايت عست مدبات قريبا لكو نمكتالكم بخبري عدم سناي مكتال كبرى تقاطعتي بتي قدام وين ريا قداس زعبامس انفلم امونغ ايرتران قبطن سعود عربن ابزقت الوارح ابرياد اقداس ركبات بمكياد سلستين هاجرات سلساو كيدانن سممعاتن كختمام خانن لومي مراغبيتات ناي قبطن ناي سعود عربن زينان تبتاباتن حجن انا وطاي ركبالوا ازا حبريتاتات تزرق حزلو نيستر قدات وطاي ناي سعود عرب لومي ناب قبطن مغنى مس بريزيدنت نايت هاجر عبد الفتاح السيسن كالوت سبسلطانن نزتا وحسنت مايت كي بحري زواقرنا افريكا كونيتات يمن كمون سودان زتي ركبات دحر مكيادوميو كور بريزيدنت سياسة فوركي ناب سودان قبطي سعود عرب نايس رحمت حكايدو تذكر كوينو بتماساسالي بريزيدنت لالاوي بايتو سودان عبد الفتاح البرهان نابزن هاجرات نايس رحمت اكايدو نيرو لعلو الجنرالات ناي سعود عرب أبز متسكنيات ناب إيرتراكو ونعوم خانمون كالا حبريتاتات أبز سومنات دي سمعنا يخون كالو إذا حجي زرقا حزل حبريتا أب مونغو قبطن إيرتران سعود عربن أبز غط الوارح أبريان ركباتن زرباتن سمومعاتن كختميو إذا خا سلستين هاجرات زفوترو كيرانن سمومعاتن نزوبا قرنا أفريكا بعبيقا مايات كيح بحري أمر رقا أقدا سقدن تران كهلويو سعود عرب دايركتور بريزيدنت سياسة فوركي زغرب الله توعيتات اب يمن نحبرات امارات عرب ملو بملو دكيرة ايا غزا كتتكبرن كلا تاريفو زركب زلو ايا غزا اب صومالو ناب سودانن كوين يركب اب سودان زلو كنتاتون بقلتوف انا تغايره يركبالو كبرى تقاطعتي نابتي كلاي نوريا قداس زعبامس نسجر تمالي منستر مكلقال إثيوبيا أب حدا ناي ممراتاس نسرعت ناي سراويتو ترقيبو ذهبو كارتا نيرتان دنكاليان زتغالله أم محبراوي مراقبيتات حدا كابتي أزر عرب كوينو زركب زلو زيناتاتن أرستاتنيو سرعت بالتقنا دحرت تمال الزرقحو كم زعينت جيغان حدا غنيان كارتا كاب مربوبات حبريتو بفلايكا كاب قطات مدبرات تلفزيون فانان إبيسين كدمتسو تغاتاتيلنان تعزيمنا نيرنا لومقا منستر مكلقال نايت هاجر نتي تسناديون تساريحن زنبر كارتا كاب قطاتو مولو بمولو أطفيون أليون يركبالو ناي منستر مكلقال إثيوبيا حلافي كومنيكيشن مكلقال اندل كاتشو ولدكيران زتبالة أبزهابو حبريتا اتز تزرقح كارتا جيغان زت ساعاتن مقانو دهر محبار إثيوبيا حتو بحرن أفدق بحرن كمزلو أب مقلات اتي كارتا كوميرو كزرقحقن قنع كم زي نبرة دحر محبار كاب كله ناي محبراوي مراقبيتات قطات ناي منكسي إثيوبيان منستر مكلقال ناي تهاجرن ملو بملو تعالين تدمتيسون كم زليو كزارب تسميعو زركب زلو سرعات بالتقنا إثيوبيا أم ناي مفراس حرقاتات مسودقات كم زعينت كارتا بمتا أبلع الهزبتات سميعتات كفتر تدقاقام فتنتات يكايدالو منستر مكلقال إثيوبيا بمنقدي حلافي كومنيكيشن بيلخا بتزار منقدي اتز تزرق حكارتا نمكل خلنا يتهاجرن نمنقسنا يتهاجرن كم زي وكل اتز تقبر نقركا جيكا مقانيو بتزار منقدي يغري تحتي تزركب زلو سرعات بالتقنا حجي ترايكونن كم زعينت جيكاتات زفت امزلو ابز زحالف حدا ورحون نكارتا ايرتران جبوتن صومالون حويسو ام محبراوي مراقبيتاتن ابقاتات منسترو قدات وطاي نايتهاجر زسفور كارتا أكاتا عن أزر عرب المبارو زذكريو بالتقنا اتي بقطر زحلمو بحيلا بايتاق قبرو اي كالن اتحانتي كقبرا زخيل نقركا كارتا الناس النعكا ام محبراو من رقبيتات مزرقا حكوينات رايا تركب زلا منستر مكلقال ناي إثيوبيا بحالا في كومنيكيشن بيلو زرق حوى زركب زلو ناي قريتا ملختات نبوزحات إثيوبياويان وتعفت يركبالو بفلاي اتون بحرن أفدق بحرن ناي مبال حمام زلوم تمال الزكارتا مستزرقها نمحبراوي مراقبيتات چاو كبلو يعلق لقوم منيرهم ازلو موت يزركب زلو كم زعينت حبريتاقا أمعطهم كم خمن أبلع لمكل خال نايتهاجرن منقس نايتهاجرن
ዘለፋታት ከውረዶ ብተኸታታሊ ንከታተልን ንዕዘብን ኣለና። ኤርትራውያን ከምዚ ዓይነት ነገራት ከም ዘጋጥም ፈሊጥና ነቲ ኣብ ምክልኻል ናይቲ ሃገር ኣብ ገጻቱን ኣብ መንግስታውያን መደበራት ቴሌቭዥን ናይቲ ሃገር ዝሰፈረ ሓበሬታን ስእልታትን ስክሪንሾት ጌርና ከም ሰነዳት ሒዝናዮ ንርከብ ኣለና። ስርዓት ብልጽግና ብሃታሃታ ነዚ ሰነዳት ክድምስስ ዘካይዱ ዘሎ ጉያ ክዕወተሉ ይክእልኒ እዩ። ክቡራት ተኸታተልቲ ናብ ሳልሳይ ንሪኦ ኣገዳሲ ዛዕባ ምስ እንሰገር ብወገን ክልል ትግራይ ሓደ ካብቶም ንጽምዶ ክመርሕን ከወሃድን ዝጸንሐ ልፍዓተይ ተስፋ ሰብ ብዝሰኣነ ሰብ ዝፍለጥ ካብ ክልል ትግራይ ናብ ኣዲስ ኣበባ ሎሚ ከም ዝኣተወን ከም ዘምርሐን ካብ ክልል ትግራይን ኣዲስ ኣበባን ሓበሬታታት እናወፅእ ይርከብ ኣሎ። እዚ ውልቀ ሰብ ብተረጋጋሚ እዋን ኣብ ክልል ትግራይ ብምዃን ንጌታቸውን ዕሸል መራሒ ኢትዮጵያ ኣብዪ ኣሕመድን ጻድቃንን ኣብ መራኸቢታት ቀሪቡ ይቕሬታ ድሕሪ ምሕታቱ እቲ ከካይድ ዝጸንሐ ፖለቲካዊ መርገጺኡ ሙሉእ ብምሉእ ከም ነፋሒቶ ከም ዝተቐያየረ ኣብቲ ሽዑ እዋን ብዙሕ ርእቶታት ሰፊሩ ነይሩ። ሎሚ ካብ መቐለ ተበጊሱ ኣዲስ ኣበባ ምእታውኻ ብወግዒ ከም ዝበልጸገን ነቲ ተፈጢሩ ዝርከብ ዘሎ ጽምዶን ርክባትን ኣንጻር ዓጢቑ ክንቀሳቐስ ከም ዝኽእል እዮም ዝተፈላለዩ ተጋሩ ምስ ቅርበት ዘለዎም ኣብ ማሕበራዊ መራኸቢታት ሓበሬታ ከስፍሩ ንከታተልን ንዕዘብን ዘለና። እዚ ውልቀ ሰብ ኣብ ክልል ትግራይ ብምዃን ነቲ ተፈጢሩ ዝርከብ ዘሎ ጽምዶን ርክባትን ናብ ካልእ ረብሓታት ንምውዓል ምንቅስቓሳት ይካየድ ከም ዘሎ ወቐሳታት ከሰምዕ እውን ተራይ ነይሩ። በዚ ኮይኑ በቲ ብወገን ክልል ትግራይ ነዚ ጽምዶ ክመርሕን ከወሃድን ዝጸንሐ ውልቀ ሰብ ድሕሪ የቕሬታ ምሕታቱ ከተማ ኣዲስ ኣበባ ኣትዩ ይርከብ ኣሎ። ክቡራት ተኸታተልቲ ናብቲ ራብዓይ ናይ መወዳእታ ንሪኦ ዛዕባ ምስ እንሰግር ኣብ ክልል ኣምሓራ ዝካየድ ዘሎ መጠነ ሰፊሕ ኩናትን መጥቃዕትታትን ሎሙን ቀፂሉ ውዒሉ ይርከብ ኣሎ። ብመሰረት ካብ ክልል ኣምሓራ ዝዝርጋሕ ዘሎ ሓበሬታታት ሎሚ ኣብ ዙርያ ዓባይ ከተማ ዝኾነ ደሴ ሓያል ኩናት እናተኻየደ ይርከብ ኣሎ። ብሰንኪ ዝካየድ ዘሎ ሓያል ኩናት ቀንዲ መስመር ጽርግያ ኣዲስ ኣበባ ደሴ ሙሉእ ብምሉእ ተዓጺን ተቋሪጹን ይርከብ ከም ዘሎ ቪድዮታትን ስእልታትን ኣብ ማሕበራዊ መራኸቢታት ተዘርጊሑ ይርከብ። እዚ ንስርዓት ብልጽግና ኣጋጢሞ ዝርከብ ዘሎ ከምዚ ዓይነት ዓበይቲ ብድሆታት ድሕርቲ ንሕብረት ኣፍሪካን ኢጋድን ስርዓት ብልጽግና ከም መሳርሒ ብምጥቃም ኣብ መንጎ ፋኖ መንግስታዊ ክልል ኣምሓራ ከምኡውን መንግስቲ ኢትዮጵያ ስምምዕ ሰላም ተኸቲሙ ብምባል ፕሮፓጋንዳ ምስርሑ ፋኖ መጥቃዕትታቱ ብምሕያል ካብ በረኻታትን ገጥራትን ናብ ከተማታት ተሰጋጊሩ ንከታተልን ንዕዘብን ዘለና። ዝሓለፈ 2 መዓልታት ንዝተፈላለያ ገጠራት ኣብ ትሕቲ ቁፅፅር ከእትን ከሎ ናይ ስርዓት ብልጽግና ክሳብ 23 ዝኣክል ዓበይቲ መዳፍዕን ኣፅዋራትን ኣብ ትሕቲ ቁፅፅር የትዩ ንሓይሊ ባሕሪ ናይቲ ሃገር ተባሂሉ ኣብ ቅልያት ናይቲ ሃገር ምንቅስቓሳት ዘካይድ ዝነበረ እውን ዕውት መጥቃዕትታት ምክያድ ክድምስሶ ተኸታቲልናን ተዓዚብና ነርና። እዚ ሎሚ ኣብ ዙርያ ደሴ ዝካየድ ዘሎ ከምዚ ዓይነት ኩናት ዕምሪ ስርዓት ብልጽግና ምሕፃር ወሳኒ ግደን ተራን ክህልዎ እዩ። ዕሸል መራሒ ኢትዮጵያ ብከምዚ ዓይነት መንገዲ ትጠፍእን ትፈራኸሽን ንሱ ኸኣ ኣብ ሓደ መድረኽ ቀሪቡ ሂብዎ ዝርከብ ዘሎ ላግፂ ዝዓብለሎ መግለፂታት ንብዙሓት ኢትዮጵያውያን ኣቆጢዕ ይርከብ ኣሎ። እዛ ቪድዮ ናባኹም ከብላ እንከታተላ። እንደ መንግስት በ2023 የዛሬ 5 ዓመት ኢትዮጵያ አፍሪካዊት የብልጽግና ተምሳሌት መሆን አለባት የሚል ራዕይ ሰንቀናል። 100% እናሳካዋለን። 100% ጥያቄ የለውም። በአፍሪካ አንደኛ አላልኩም። በአፍሪካ የብልጽግና ተምሳሌት እናረጋታለን። ጥያቄ የለውም። ይሄ በ2040 የዛሬ 22 ዓመት በዓለም አርያ የሆነች ሀገር ትሆናለች። ለዚህ ራዕይ 3 ትልሞች አሉን። 3 ትልሞች አሉን። አንደኛው ሰብአዊ ልዕልና የማይናቅ ፓስፖርት ያላቸው ልጆች፣ የስንዴ እርዳታ ሄደላት የሚባል ዜና የማይሰማባቸው ልጆች፣ አንዳንድ ሀገር ረዱ የሚባሉ ልጆች፣ ሰብአዊ ልዕልና ያላቸው የተከበሩ ራሳቸውን ያከበሩ ልጆች ይኖሩናል። ሁለተኛ ኢኮኖሚክ ሉዓላዊነት ይረጋገጣል። ለምሳሌ በስንዴ ራሳችን መቻል ብቻ ሳይሆን እርዳታ ያስፈልገንም ብለን ዲክሌር ማድረግ ብቻ ሳይሆን ያለን የሬቲንግ በእዳም በሌላም ያለ ሬቲንግ በጣም ባጭር ጊዜ ውስጥ በ2023 ካልኩት በፊት አብዛኛውን ሬቲንጋችን እናስተካክላለን።
ለዚህ አስቻይ ሁኔታዎች በሚጨበጥ ሁኔታ በሀገራችን ውስጥ እየተከወኑ ይገኛሉ። አፍሪካዊት ኃይል መሆን እንፈልጋለን። በምግብ ራስ መቻል ብቻ አይደለም። በአፍሪካ ኃያል ምክር የምትጠየቅ በአፍሪካ ጉዳይ እነ ኢትዮጵያን ካላማከርን የሚባል ሀገር መሆን አለባት። ኢትዮጵያ ትልሙ አንዱ እሱ ነው። ራሷን መቻል ብቻ አይደለም። በቀጠናው ባላት ሚና ውስጥ በስንዴ ምክንያት በደህንነት ምክንያት ያላት ዊዝደምና ብቃት አንደርማይን እንዳይደረግ ማድረግ። ክቡራት ተከታተልቲ ከምዛ ቪዲዮ ክንከታተሎን ክንዕዘቦን ዝጸናሕና ኢትዮጵያ ኣብ ዝቕፅሉ ዓመታት ኢትዮጵያ ኣብ ዝቕፅሉ 10 ዓመታት እናበለዩ ሕጂውን ነስታት ኢትዮጵያን ዓለምን ንምድንጋር ዝሰርሕ ዘሎ እቲ ሓቀኛ ኩነነት ኣብ ኢትዮጵያ ዝርከብ ዘሎ ቁጠባዊ ፖለቲካዊ ማሕበራዊ ኩነታት ናይቲ ሃገር ኣብ ታሪኽ ሪኣቶ ዘይትፈለጥ እቲ ዝሓመቐ ኮይኑ ተመዝጊቡ ይርከብ ኣሎ። ቁጠባ ናይቲ ሃገር ናይ ምምሕያሽ ኣንፈትን ኩነታትን ዘይብሎ መመሊሱ ናብ ዝኸፍዓ ዘቕቲ ይኣትሎ። ኢትዮጵያ ብስርናይ ነብሳ ኽኢላ ክብል ይጸንሕ እሞ ተገምጢልኻ ኢትዮጵያ ምስ ሃብተመትን ብመግቢ ርእሳ ምስ ካልእትን ንማሕበረሰብ ዓለምን ናይ ረድኤት ትካላትን ስርናይ ኣየድንኢልናን ኢልና ክንእውጅና ክብልካ ይስማዕ። እዚ ዕሸል መራሒ ኣቐዲሙ ዝበሎ ስለ ዘይዝክሮ መሊሱ ነቲ ዝበሎ ከፍርሶ ዝጽግሞ ኣይኮነን። ናይ ኢትዮጵያ ነገርን ድራማን ብኸምዚ ዓይነት መንገዲ ይቕጽል ኣሎ። እዚ ሃገር ከም ሕምባሻ በብሰላም ክትመቓቐል ኣብ ሓፀርቲ ግዜያት ክንዕዘቦ ኢና። ክቡራት ተኸታተልቲ ፈንቅል ኤሪ ሜድያ ንሎማ ኣዳለየ ዝነበርኩ ካልኣይ ትሕዝቶ መደባት እዚ ክትከታተሉ ፀናዕኩም እዩ ዝመስል ነይሩ። ጽባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኹም ሸደቅሬ ፈንቅል ኤሪ ሜድያ